ፊልማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ቻነል ሲነማ ሰመረ? መቸም ጽልዋ ከባቢ ናይ ገዛውትን ኣብያተ ትምህርትን ኣብ ምፍራይ ንፉዓት ስፖርታውያን ዘለዎ ተራ ኣጋጣሚታት ኣሕዋት ተጻወትቲ ኩዕሶ ካብ ትዕዝብተይ ገለ ክብለኩም እየ ንሎሚ። ኣብ ሃገርና ይኹን ዓለም ሕጂ ንፉዓት ተጻወትቲ ዝነበሩን ዘለዉን ድሕረ ባይትኦም ክትፍትሽ ከለኻ፣ ጸወታ ኩዕሶ ኣብ ገዛውቶምን ትምህርቶም ከም ዝጀመርዎ ትግንዘብ። ጸወታ ኩዕሶ እግሪ ኣብ ሃገርና ፍቱውን ዝውቱርን ጸወታ እዩ። ስለ ዝኾነ ድማ እዩ ጉቡዝ ዘዝበሉ ቆልዑ ኣብ ከባቢ ገዛውቶም ብኩዕሶ ጨርቂ እናተጻወቱ እዮም ዝዓብዩ። ኣብያተ ትምህርቲ እውን ቀንዲ መሰረት ናይዞም ሕጂ ኣብ ኩዕሶ እግሪ፣ ኣትሌቲክስን ውድድራት ብሽክለታን ስሞምን ስም ሃገሮምን ዘጸውዑ ስፖርታውያን ምዃነን ባዕሎም እቶም ስፖርታውያን ዝገልጽዎ እዩ። ንኣብነት፣ ካብ መወዳእታ 80ታትን ድሕሪ ናጽነትን ኣብ ኣስመራ ዝነበሩ ተጻወትቲ ኩዕሶ እግሪ ዝዓበይሉ ገዛውቲ ዓብዪ ጽልዋ ነይርዎ እዩ። ንኣብነት፣ ኣብ ሜዳ ንእሽተይ ችቸሮ ማይ ተመናይ ብዙሕ ውድድራት ኩዕሶ እግሪ ናይ ምምሕዳራትን ትካላትን ዝካየደሉ ዝነበረ ሜዳ እዩ። በዛ ሜዳ ተጸልዮም ኣብ ውድድራት ኩዕሶ እግሪ ናይ ክለባት ኣስመራ ዝሳተፉ ዝነበሩ ብሉጻት ተጻወትቲ ደቂ ማይ ተመናይ ውሑዳት ኣይኮኑን። ካብዚኦም ክልተ ኣሕዋት፣ ነፍስሄር ዮሃንስ ዘሚካኤልን ነፍስሄር በረኸት ዘሚካኤልን፣ ብርሃነ ኣርኣያ ብሬታ፣ ምስ ንእሽተይ ሓዉ መርሃዊ ኣርኣያ መራ፣ ተስፋልደት እሴት፣ ወልደንኪኤል ወለል፣ ካልኦት ብዙሓት ዘይዘከርኩዎምን ፍርያት ንእሽተይ ችቸሮ እዮም። ኣብ ኣባሻውል፣ ዕዳጋ ሓሙስን ኣኽርያን ምህራም ጭራን እውን ብርክት ዝበሉ ንፉዓት ተጻወትቲ ኩዕሶ እግሪ ናይ ኤልፓ፣ ቺፖ፣ ኣድሉይስን ፖሊስን ዝበሃላ ዝነበራ ጋንታታት ነይሮም እዮም። ነዚኦም ከኣ ሜዳ እንዳ ስላሴ፣ ሕጂ ዕዳጋ ኣሕምልትን ፍረታትን ኮይኑ ዘሎ፣ ኮስኲሳ ዘዕበየቶም እያ። ኤፍሬም ወደልጫ፣ ሰሎሞን ዮሃንስ፣ ኤፍሬም መንግስተኣብ፣ ዳንዱላ፣ ባሊላ፣ ዮኑስ ኢብራሂም ካልኦትን ከኣ ተጠቀስቲ እዮም። ኣብ ውሽጢ ቀጽሪ ኤክስፖ ዘላ ሜዳ እውን ብዙሓት መንእሰያት ተጻወትቲ ኩዕሶ እግሪ ደቂ ቲራቮሎ ፈርዮምላ እዮም። ኣለምሰገድ ኤፍሬም፣ ይድነቃቸው ሽማንጉስ፣ መዓሾ በርሀ፣ ኤክስፖ ቆለታ ዝኣመሰሉ ካብቶም ተዘከርቲ እዮም። ስንታን ተኦቶ፣ ሜዳ ቤት ትምህርቲ ቀይሕ ባሕሪ፣ ሜዳ ባርጅማ ወዘተ ዝኣመሰላ እውን ብዙሓት ተዘከርቲ ስፖርታውያን ፈርዮምለን እዮም። ኣብያተ ትምህርቲ ካልኣይ ደረጃ ዘለወን ኣበርክቶ እውን ልዑል እዩ። እዞም ሕጂ ንሃገራዊት ጋንታ ዘስምዩ ዘለዉ ተጻወትቲ ብእአን ዝሓለፉ ስለ ዝኾኑ። ኣብ ውድድራት ኣትለት እንተመጺእና እውን ከም በዓል ኦሎምፒካውያን ኣትለታት ዘርእሰናይ ታደሰ፣ ዮናስ ክፍለ፣ ግርማይ ገብረስላሴ፣ ናዝሬት ወልዱ፣ ኣሮን ክፍለ ዝኣመሰሉ ብናይ ኣብያተ ትምህርቲ ውድድራት ከም ዝጀመሩን ብምትብባዕ መምሃራኖምን ደቂ ገዛውቶምን ናብ ዝለዓለ ደረጃ ከም ዝደየቡን ይፍለጥ። ከምኡውን ኣብ ቅድድም ብሽክለታ እንተመጺእና እውን ብቐዳምነት ዝጥቀሱ ደቂ ዘካርያስ እዮም። ዮናስ ዘካርያስ፣ ሳሙኤል ዘካርያስ፣ ኤቨን ዘካርያስ ድማ ካብቶም ኣብ ኣስመራ ፍቱዋትን ህቡባትን ተቐዳደምቲ ዝነበሩ እዮም። ካልኦት ብርክት ዝበሉ ኣሕዋት ተቐዳደምቲ ብሽክለታ እውን ክሳብዛ ዕለት እዚኣ ክንርኢ ጸኒሕናን ኣለናን። ካብ ሓደ ገዛ ሓሙሽተ ኣሕዋት ከም ዝፈረዩ ዝፍለጥ እዩ። እዚኦም ብሉጻትን ፕሮፌሽናላትን ተቐዳደምቲ እውን ካብቶም ተጠቀስቲ እዮም። ንሳቶም ከም በዓል ፍረቓልሲ ደበሳይ፣ ክንድሽሕ ደበሳይ፣ መኽሰብ ደበሳይ፣ ያዕቆብ ደበሳይ፣ ሞሳና ደበሳይ ይበሃሉ። ካልእ ኣጋጣሚ እውን ደቂ ሓደ ከባቢ ማለት ገዛ ባንዳ፣ ዮናስ ዘካርያስ፣ ሳምሶም ሰሎሞን፣ ከባቢ እንዳ ማርያም፣ ደሳለኝ ነጋሽ፣ ተስፋይ ዳንኤል፣ እምባጋልያኖ፣ ቢንያም በርሀ፣ ጳውሎስ ስምኦን፣ ሚካኤል ትኩእ ወዘተ ክንዝክር ንኽእል። እዚ ኸኣ ጽልዋ ገዛውትን ከባብን ኣብ ስፖርት ዓቢ ተራ ከም ዘለዎ ትግንዘብ። ካልኣይ ትዕዝብተይ፣ ኣብ ዝተፈላለዩ ዓውድታት ስፖርት ዝወዳደሩ ስፖርታውያን ዝተፈላለዩ ኣጋጣሚታት ንዕዘብ ኢና። ነዚኦም ምናልባሽ ኣይነስተብህለሎምን ንኾን፣ ብፍሉይ ክንድህስሶም ከለና ግን ብዙሓት ፍሉይነታት የጋጥሙና እዮም። ኣብ ኩዕሶ እግርን ቅድድም ብሽክለታን ኣብ ሓንቲ ጋንታ ወይ ኣብ መተሃላለኽቲ ጋንታታት በበይኖም ጋንታታት ዝወዳደሩ እሞ ኸኣ ተመሳሳሊ ክእለት ዘለዎም ኣሕዋት ኣስማቶም ሓደ ዝኾነን ኣብ ሓደ ዓውዲ ክሳተፉ ንርኢ። ከም ኣብነት ዲያጎ ኣርማንዶ ማራዶና ኣብ ሃገራዊት ጋንታ ኣርጀንቲና ከም ፍሉይ ክእለት ዘንጸባርቖ ዝነበረ ቴክኒካውን ታክቲካውን ክእለት ብደገፍቲ በዓል ፍሉይ ተኣምራት ዝኾነ ተጻዋታይ ተባሂሉ ዝፍለጥ ነይሩ። ዘበነ ማራዶና ምስ ኣብቅዐ ድማ ካብኡ ብዘይንእስን ብኹሉንትንኡ ዝመሳሰል ማለት ብተኽለ ሰብነቱ፣ ቁመቱ፣ ቴክኒካዊ ክእለቱን ብቕዓት ኣጻዋውትኡን ምስኡ ዝመሳሰል በዓል ፍሉይ ክእለት ተጻዋታይ ከኣ ኣብታ ሃገር ተቐልቂሉ። መን ምዃኑ ድሮ ቆብ ኣቢልኩሞ ኣለኹም፣ ሊዮነል መሲ። ሊዮነል መሲ ደቂ ሃገሩ እቲ ካብ ካልእ ፕላኔት ዝመጸ ተጻዋታይ፣ ማለት ንእሽተይ ማራዶና ወዘተ ብምባል ክገልጽዎ እውን ይስምዑ እዮም። ብዘይካዚ ደቂ ሃገረ ኣይቮሪ ኮስት ዝኾኑ ክልተ ኣሕዋት ያያ ቶረን ኮሎ ቶረን ኣብ ሃገራዊት ጋንትኦምን ኣብ ማን ሲቲን ሓደ ካብ ሓደ ክትፈልዮም ዘይትኽእል ክእለት ኣጸዋውታ ከንጸባርቑ ርኢና ኢና። ካልእ ተወላዲ ቶጎ ዝኾነ ኢማኑኤል ኣዲባዮን ናይጀራዊ ንዋኩኑ ካኑ እውን ሜዳ ተሰሊፎም ክጻወቱ ከለዉ ንኽትፈልዮም ዘጸግሙ እዮም። ንሳቶም ሓደ ዓይነት ቁመት፣ ሕብሪ ኣቀማቕማ ጨጉሮም፣ ኣጓይኦም፣ ሸቶ ምስ ዘመዝግቡ ዘርእይዎ ምንቅስቓስን ካልእ ባህርያቶምን ዝመሳሰሉ እዮም። እዞም ተጻወትቲ ሓደ እዋን ምስ ክለብ ኣርሰናል ተጸንቢሮም ተጻዊቶም ምንባሮም ዝዝከር እዩ። ብተመሳሳሊ ኣብ ናይ ውሽጢ ሃገር እንተርኢና እውን ብፍላይ ኣብ ኩዕሶ ኣሕዋት ብብቕዓት ክጻወቱ ናይ ትማሊ ተዘክሮና እዩ። ከም ኣብነት ኣብ መወዳእታ 80ታትን ፈለማ 90ታትን ኣብ ዞባ ማእከል ኣብ ዝነበራ ሓያላት ጋንታታት ኤልፓን ችፖን ክንዝክር ከለና ብቐዳምነት ዝቕጀሉና ኣብዘን መተሃላለኽቲ ጋንታታት ዝነበሩ ኣሕዋት ነጋሽ ተኽሊት ኣብ ኤርትራ ጫማ ማለት ችፖ፣ ምንኣስ ሓዉ ቴድሮስ ተኽሊት ከኣ ኣብ ኤልፓ ነይሮም። ኤልፓን ችፖን ወትሩ ኣብ ናይ ዋንጫ መዛዘሚ ውድድር ዝራኸባ ዝነበራ ጋንታታት እየን። ክልቲኦም ብፍሉይ ዝልለይሉ ድማ ብርእሲ ኩዕሶ ብምግጫው ጋንታ ምውህሃድን ነይሩ። ክልቲኦም ንማልያኦም ብኒሕ ዝጻወቱ ምንባሮም ድማ ናይ ትማሊ ተዘክሮ እዩ። ብዘይካዚ ኣብ ሜዳ ብህልኽ ክጻወቱ ውዒሎም ኣብ ገዛ ምስ ኣተዉ ብዛዕባ ዝወዓልዎ ብስድርኦም ተኸቢቦም ከም ዘዕልሉን ስድርኦም እውን ኣብ ክልተ ተመቓቒሎም ነናቶም ደገፍ ይህቡ ከም ዝነበሩን ይዝንቶ። ካልእ ገዲም ሓላው ልዳት ብርሃነ ኣርኣያ ብሬታ ኣብ ኣስመራ ቢራን ካልኦት ጋንታታትን ንነዊሕ ዓመታት ዝተጻወተ እዩ። ብርሃነ ንሓላው ልዳት ዝበቅዕ ቁመና ዝነበሮ፣ ብላዕልን ታሕትን ዝተቕልዓሉ ኩዕሶ ብብቕዓት ዘድሕን ፍቱውን ብሉጽን ሓላው ልዳት ዝነበረ እዩ። ከም ናቱ ተመሳሳሊ ቁመት፣ ኣቋውማን ብቕዓትን ዝነበሮ ምንኣስ ሓዉ መርሃዊ ኣርኣያ ድማ ኣብ ስታድዮም ኣስመራ ምስ ክለብ ህንጻን ካልኦት ጋንታታትን ክስለፍ ንሪኦ ነይርና። ኣብ 90ታት ንፉዕ ኣጥቃዒ ሃገራዊት ጋንታ ዝነበረ ዮናስ ፍስሃየን ናይ ኣስመራ ቢራ ኣጥቃዒ ዝነበረ ቢንያም ፍስሃየን እውን ኣብ ሜዳ ዘንጸባርቖ ክእለት ተመሳሳሊ እዩ ነይሩ። ኣቋውማ ክልቲኦም ኣሕዋት ሓደ ኮይኑ ቅልጡፋትን ሸቶ ክህንድሱ ዘይጽግሞምን ኣጥቃዕቲ ነይሮም። ደቂ ማይተመናይ ነፍስሄር በረኸ ዘሚካኤልን ነፍስሄር ዮሃንስ ዘሚካኤልን ዘይዝክር ተዓዛቢ ኩዕሶ እግሪ ኣስመራ መቸም ዳርጋ የለን ክትብል ትኽእል። እዞም ክልተ ምዕባይን ምንኣስን ኣሕዋት ቁመንኦም ተመሳሳሊ እዩ። ዘርእይዎ ዝነበሩ ክእለትን ብቕዓትን ከኣ መዘና ኣልቦ እዩ ነይሩ። በረኸት ኣብ እግሩ ንዝበጽሐት ኩዕሶ ዳርጋ ንሰለስተ ኣርባዕተ ተኸላኸልቲ ኣሽኪዑ ብምሕላፍ ፈተነታት ንሸቶ ዝገብር፣ ብላዕሊ ንዝመጸቶ ኩዕሶ እውን ብርእሱ ገጭኻ ሸቶ ምምዝጋብ ክእለት ካብቲ ዝልለየሉ እዩ። ብተመሳሳሊ ንእሽተይ ሓዉ ዮሃንስ ጆን እውን ልክዕ ከም ሓዉ ኣሽኪዕካ ኣጥቃዕቲ ምሕላፍ፣ ንኩዕሶ ብፍጥነት ምርካብ፣ ፈንጢስካ ምሕላፍን ሸቶ ምምዝጋብን ካብቲ ዝዝከረሉ ብልጭኡ ነይሩ። ክልቲኦም ብዘይካ ኩዕሶ ኣድሂብካ ምጽዋት ኣብ ጎነጽን ምስ ዳኛ ምትራኽን ዘየዘውትሩ ብዲስፕሊን ዝተሃንጹ ተጻወትቲ ነይሮም። ካልእ ኤፍሬም በየንን ኤፍሬም ተወልደን ዝተባህሉ ክልተ ሓያላት ተኸላኸልቲ ከም ዝነበሩ እውን ተዓዘብቲ ስታድዮም ኣስመራ ዝነበርኩም ትርስዕዎ ኣይመስለንን። ካብ ቁመቶም ጀሚርካ ብሹት ናይ ምቕላዕ ክእለትን ንኣጥቃዕቲ ኩዕሶ ክምንጥሉ ዘካየድዎ ጻዕርን ተመሳሳሊ ምንባሩ ናይ ትማሊ ተዘክሮ እዩ። ኣብ 2010 ኣብ ዝነበረት ሃገራዊት ጋንታ ኩዕሶ እግሪ ኤርትራ ዝነበሩ ዮሃንስ ነጋን ዮሃንስ ጥላሁንን ዝተባህሉ ተኸላኸልቲ እውን ሓደ ካብ ሓደ ዘይበላለጽ ብቕዓት ከም ዝነበሮም ንዝክሮ እዩ። ሓደ ዓይነት ሳጓ ዘለዎም ብሉጻትን መሰጥትን ተጻወትቲ እውን ርኢና ኢና። ኣባላት ናይታ ኣብ 2009 ዩጋንዳ ኣብ ዝተኻየደ ውድድር ሴካፋ መስተንክር ዝሰርሐት ሃገራዊት ጋንታ ዝነበሩ ናይ ቀይሕ ባሕሪ ሮቤል ሃብተሚካኤልን ሮቢ ዒተይ፣ ተጻዋታይ ደንደንን ዝነበረ ሮቤል ኪዳነ ዒተይን ይበሃሉ። ክልቲኦም ጻዕራማትን ኣብ ኩሉ ቦታታት ተሰሊፎም ዘድምዑ፣ ዝከላኸሉ፣ ዘጥቅዑን ዘከፋፍሉን ብሉጻት ተጻወትቲ ምዃኖም ተዓዚብና ኢና። ከም ውጽኢቱ ሮቤል ኣብ ዞባ ማእከል ብሉጽ ኣመዝጋቢ ሸቶ ኮይኑ ዝተሸለመሉ ዓመት ነይሩ። ሮቤል ሃብተሚካኤል እውን ኣብ 2019 ኣብ ዩጋንዳ ብሉጽ ተጻዋታይ ኮይኑ ተሸሊሙ። ዘገርም ኣጋጣሚታት።